ሰላም ሰላም፣ ኣብ መላእ ዓለም ዘለኹም ክቡራት ተኸታተልቲ፣ ኣብ ዘለኹሞ ሰላም፣ ጥዕና፣ ፍቕሪ፣ ሓጎስ ክህልወኩም እናተመነኹ፣ ናይ ሎሚ ትሕዝቶ ሒዝና እውን መፂና ኣለና። ሰጊመ ሰላም ምክትታል ይግበረልና። ናይ ሎሚ መዓልቲ ትምህርትና ምናልባት ብዛዕባ ኮምፒውተር፣ ኣብ ናይ ኮምፒውተር እዩ ክኸውን። ቅድሚኡ ግን ኣዝየ የመስግን ማለት እዩ፣ እቶም ተተባብዑኒ ዘለኹም። ኣብዚ ለርን ሳይት ምስ መኮንን ኢልና ኣቲና ብዙሕ ነገር ክንመሃር ኢና። ሓቢርና ንምሃር፣ ሓቢርና ድማ ንዕበ ማለት እዩ። ብዙሓት ንስኻትኩም እንተ ደኣ ላይክ ተዳኢልኩሞ፣ ንስኻትኩም ሼር ተዳኢልኩሞ፣ ብዙሓት ሰባት ክርእይዎ ስለ ዝኽእሉ፣ ብዙሓት እውን ክንመሃር ንኽእል ኢና። ከምቲ ኩሉ ግዜ ዝብሎ፣ ሓቢርና ንምሃር፣ ሓቢርና ድማ ንዕበ ማለት እዩ። ኣብዚ ብዙሕ ንህይወትና ይጠቅም ዝበልና ክንጽዕና ብዛዕባ ኮምፒውተር ማለት፣ ብዛዕባ ኣፕሊኬሽን ቴሌፎናት ማለት እዩ። ካብኡ ሓሊፉ ከዓ ብዛዕባ እቲ መሰረት ናትና ከዓ ብዛዕባ ቋንቋ ጀርመን ከዓ መዓልታዊ ክንጽዕን ኢና ማለት እዩ። ናይ ኮምፒውተር ትምህርቲ ከዓ ኩላትና ከም ንፈልጦ ማለት ጀሚርና ኣለና። ዓቕምና ብዝፈቐዶ ከዓ ኣብዚ ክንዓቢ ኢና፣ ክንመሃር ኢና ማለት እዩ። ቋንቋ ፊደላት ከዓ ናይ ትግርኛ ከዓ ቋንቋ ማለት እዩ ዝምልከት ከዓ ንህፃናት ከዓ ዓቕምና ብዝፈቐዶ ንሱ እውን ክነበርክት ኢና። ምክንያቱ ኣብ ስደት ዝሃለና ባህልና፣ ሃይማኖትና፣ እቶም ህፃናት እውን መታን ከይብሉ ምስ ሃይማኖት ምትእስሳር ዘለዎ ከዓ ናይ ህፃናት ዝምልከት ማለት እዩ። ንቋንቋ ትግርኛ ምልማድ ጥራሕ ዘይኮነስ እንታይ ደኣ ሃይማኖቶም እውን ክፈልጥሉ ዝኽእሉ ከዓ ንኣሽቱ ንኣሽቱ ዝበልናዮ ከዓ ክነምፅእ ክንፍትን ኢና። ንሎሚ ግን ኣብ ናይ ሎሚ መዓልቲ ትምህርቲ ክሰደኩም እየ። ሰላም ምክትታል። ናይ ሎሚ ምናልባት ብዛዕባ እንታይ ክትከውን፣ ብዛዕባ ኮምፒውተር እያ ክትከውን። ኣብ ናይ ኮምፒውተር ብዙሕ ግዜ ምናልባት ብዙሕ ኣሎ ንኮምፒውተር ዘድልየና ማለት እዩ። ወርድ ንባዕሉ ኣሎ። ብዛዕባ ወርድ ንእሽተይ ክንመሃር ኢና። ብዛዕባ ፓወርፖይንት፣ ብዛዕባ እዞም ኤክሴል ንባዕሉ፣ ብዛዕባ ኤክሴል ክንመሃር ኢና። ብዛዕባ ኣክሰስ፣ ኣክሰስ እውን፣ ፓወርፖይንት ንባዕሉ፣ እዚ ፓወርፖይንት ንባዕሉ እዚ እውን ብዛዕባ እዚ እውን ክንመሃር ኢና ማለት እዩ። ግን ቅድሚ እዚ ግን ምምሃርና ግን እቲ ኮምፒውተር እንታይ ምዃኑ ክንፈልጥ ስለ ዘለና ከመይ ኢሉ ይሰርሕ ግን ንኣሽቱ ቀዲምና ሌላ ምስ ኮምፒውተር ዝብሉ ግን ጀሚርና ኣለና። ደጊመ ሰላም ምክትታል፣ ንዘይፈልጥ ኣሕዋትና ከዓ ሸር ምባል ንተሓባበር ማለት እዩ። ምናልባት ናይ ሎም መዓልቲ እንታይ ኢና ክንርኢ? እዚኣቶም ሲ እዚ ሃርድ ዲስክ ድራይቭ ወይ ከዓ ሶሊድ ስቴት ድራይቭ ዝበሃል ማለት እዩ። እቲ ሜሞሪ ወይ ከዓ ምስ ራም ወይ ከዓ ምስ ራም ወይ ከዓ ምስ ፒዩስ ብኸመይ እዮም ዝሰርሑ ማለት እዩ። ዝሰርሑስ ብኸመይ እዮም ዝሰርሑ ኢልና ክንርእዮ ማለት እዩ። ብከመይስ ሓቢሮም ሲ ይሰርሑ ክንርእዮም ኢና ማለት እዩ። ኣብዚ እንተ ኣምልክና እዚ ሃርድ ዲስክ ድራይቭ ወይ ከዓ ሶሊድ ስቴት ድራይቭ ዝበሃል ማለት እዩ። ሜሞሪ ናይ ሓንቲ ኮምፒውተር ማለት እዩ። ክልተ ዓይነት ሜሞሪ ከም ዘሎ ተማሂርና ራም ዝሓለፈ። እዚ ራም ዝበሃል ዘሎ ከዓ ግዜያዊ ሜሞሪ፣ እቲ ሲፒዩ ከዓ ሓንጎል ናይ ኮምፒውተር እዩ። ብቅልል ዝበለ ኣገላልፃ ንኣብነት ብሓፂሩ እቲ ከመይ ዝሰርሕ እንተ ኢልና፣ እዚ ተቢልና ሕጂ እዚ ንኣብነት እዚኣ ወሊዓ ዘለኹ ፓወርፖይንት ኣበይ ሴፍ ኮይኑ ኣሎ እንተ ኢልኩምኒ፣ ኣብዚ ሃርድ ዲስክ ድራይቭ ወይ ሃርድ ዲስክ ድራይቭ ወይ ከዓ ኣብቲ ሶሊድ ስቴት ድራይቭ ኣብኡ ሴፍ ይኸውን ማለት እዩ። ሽዑ ኣነ ምስ ወላዕኩዋ ማለት ምስ ወላዕኩዋ ነዚኣ ኮምፒውተር ምስ ወላዕኩዋ ኣበይ ይመፅእ ማለት እዩ? ኣብዚ ራም ይመፅእ። ካብዚ ራም ሽዑ እቲ ሲፒዩ ዝብል ዘሎ ከዓ እንታይ ይገብር ማለት እዩ? ቴክኒክ እሱ ከዓ ይሰርሕ ማለት እዩ። ንኣብነት ራም ኢለ ተፃሒፈ፣ ራም ኢለ ተፃሒፈ ሽዑ ዝፀሓፍ ዘሎ ኣብ ምን ይፅሕፎ ዘሎ ማለት እዩ? ሲፒዩ ይፅሕፎ ዘሎ ማለት እዩ። ስለምንታይ እዩ ከምዚ ኮይኑ? ስለምንታይ እዩ ከምዚ ኮይኑ እንተ ኢልና እቲ ብቅልል ዝበለ ብሓፂሩ እዞም እዚ ናብ መግለፂ እንተ ናብ መግለፂ እንተ ከድና ንኣብነት ሲፒዩ ዘሎ ሕጂ እቲ ዴንከር ማለት ዴንከር እቲ ሓሳብ ማለት እዩ። እቲ ሓሳብ ናይታ ኮምፒውተር፣ እቲ ሓንጎል ናይታ ኮምፒውተር እንታይ ይበሃል? ሲፒዩ ኢልና ነርና ኣብ ዝሓለፈ ትምህርትና ማለት እዩ። እዚ ራም ከዓ ከም ትሽ ማለት እዩ፣ ከም ጣውላ ብሓፂሩ እቲ መሳርሒ ናይ ሓንቲ ጣውላ ትሽ ኢልና ብኸምኡ ጌርና ክንገልፆ ማለት እዩ። ኣብዚ ናይ እዚ ሃርድ ዲስክ ድራይቭ ወይ ከዓ ሶሊድ ስቴት ድራይቭ ከዓ ከም ሽራንክ ድሓን እንዳኸዳንውቲ ጌርና ከምኡ ጌርና ንሕስብ ማለት እዩ። ሕጂ እዚ እንተ ደኣ ኮይኑ wie sie zusammenarbeiten፣ ሕጂ ዶች ከዓ ንምሃር ስለ ዘለና ከዓ zusammenarbeiten ከዓ ከመይ ኢሎም wie sie zusammenarbeiten፣ sie ዝብል ዘሎ ሕጂ ነቲ ፕሉራል ስለ ዝኾኑ ሰለስተ ማለት ይውክል ኣሎ። Wie sie zusammenarbeiten ከዓ ከመይ ኢሎም ሓቢሮም ይሰርሑ ማለት እዩ። እዚ ኤችዲዲ ወይ ከዓ ራም እንደገና ከዓኒ ሲፒዩስ ሓቢሮም ዝሰርሕሉስ ብከመይ እንተ ኢልና wenn eine Programm start ማለት እዩ። Dann zum Beispiel ዋላ ጌም ክኸውን ይኽእል፣ ንባዕሉ ዝውልዕና ፀናሕና እዚ እዛ ኣነ ዝመሮ ዘለኹ ትምህርቲ እዛ ኣነ ብሓፂን ንምሃሮ ዘለና ትምህርቲ ኣብ ፓወርፖይንት እንተ ሴፍ እንተ ኮይኑ ሃልዩ ሽዑ ኣብ ፓወርፖይንት እንታይ ይኾን ኣሎ ማለት እዩ? እሱ እንታይ ይኾን ኣሎ? እሱ እቲ ሴፍ ማለት እዩ። ኣበይ? ኣብቲ ሃርድ ዲስክ ድራይቭ ኣብኡ ኮይኑ ኣሎ፣ ሴፍ ኮይኑ ኣሎ። ምስ ወላዕክዎ ግን ኣበይ፣ ምስ ወላዕክዎ ግን ኣበይ እዩ ሴፍ ኮይኑ ዘሎ ማለት እዩ? ኣበይ ሴፍ ኮይኑ ኣሎ? ኣብ ራም መፂኡ ኣሎ ማለት እዩ። ሽዑ ካብ ራም እዩ፣ ካብ ራም ከዓ ናበይ ይኸይድ ማለት እዩ? ናብ ሲፒዩ ይኸይድ፣ ናብ ሲፒዩ ይኸይድ ማለት እዩ። ምክንያቱ ኣብ ሲፒዩ ዝኸደሉ ምክንያት እንታይ ተባሂሉ? እቲ ራም ሽኔል ስለ ዝኾነ ማለት እዩ፣ ቅልጣፈ ስለ ዘሎ ማለት እዩ። እቲ ሕጂ ከመይ ብገለ ኣገላልፃ ማለት ኣብ ናይ መወዳእታ ብሓፂሩ ክንሪኦ እንተ ኮይና ኣብ ናይ መወዳእታ ኣገላልፃ እንታይ ኣሎ? ብሓፂሩ ነዚኣ ኮይና ሕጂ CPU ስለምንታይ ካብ ራም ዝወስድ ተዳ ኢልና ራም ቅልጡፍ ስለ ዝኾነ ማለት እዩ። ቀልጢፉ CPU ስ ንራም ከም እንታይ ከም ክረዳድኡ ይኽእሉ እዮም ማለት እዩ። ራምን CPU ስ ክረዳድኡ ይኽእሉ እዮም፣ ምክንያቱ ክልቲኦም ቅልጡፋት እዮም ማለት እዩ። እዚ HDD ግን ወይ ከዓ እቲ ሶሊድ ስቴት ዝበሃል ግን ንሱ ግን እንታይ እቲ SSD ሶሊድ ስቴት ድራይቭ ማለት እዩ። ንሱ ግን እንታይ ኣዝዮም ክልቲኦም እዚኦም ዝሑላት እዮም ማለት እዩ። ሕጂ እዚ ሜሞሪ HDD ን CPU ን ኣንጻር ስለ ዝኾኑ ኣብ መንጎኦም ኮይኑ ራም እንታይ ይግብር ማለት እዩ? ራም ን CPU ይሂቦ፣ CPU ከዓ ካብ ራም ይወስድ ማለት እዩ። እዚኣ እታ ናይ ምስጢር ናይዞም ናይ ሰለስቲኦም ማለት እዩ። እዚ እንተ ደኣ ኮይኑ ሕጂ ቅልል ዝበለ መንገዲ ብሓፂሩ ነዚኣ ትመስል ነራ ሎም መዓልቲ። ጥራሕ ሓንቲ ክንፈልጣ ዘለና ንምንታይ ራም ግዝያዊ ሜሞሪ ሕጂ እንተ ደኣ ሴፍ ንኣብነት ንሰርሕ እንተሊና፣ ንኣብነት ሓንቲ ኮምፒውተር ትሰርሕ እንተሃሊና ብቅልል ዝበለ መንገዲ ኣብዚ እንተ ደኣ ኬድና፣ ኣብዚ እንተ ደኣ ኬድና ሕጂ ኣብ ታሕቲ ዘሎ ኩሎም ሪኦም እንተሃሊና፣ ንኣብነት ኣነ ኣብዚ ታሕቲ እንተሃልያ እዚኣ ሕጂ ንኣብነት ኣብዚኣ እዚ ንኣብነት ኣብዚ ንኣብነት ኣነ ወላ ሕጂ መኮንን ኢለ ተፅሒፈስ፣ መኮንን ኢለ ተፅሒፈ፣ ኣብዚ መኮንን ኢለ ተፅሒፈ፣ እዚኣ ኦረዲ ሕጂ ሴቭ ኣይኮነትን። ኣብያ ዘላ ኣብ ራም እያ ዘላ፣ ኣብ ራም እያ ዘላ። ሴቭ ስለ ዘይገበርኳ ማለት እዩ። እንተ ደኣ ነዚኣ እንተ ደኣ ኣጥፍየያ ሽዑ ነዚኣ ተጥፍየያ ሕጂ ሴቭ ኣይብላን፣ ሴቭ ብላ ኣለኹ ኣጥፍያ ጠፊኣ ኣላ ካብ ማለት እዩ። ሽዑ ክረኽባ ኣይክእልን እየ፣ ምክንያቱ ኣብያ ፀኒሓ፣ ኣብ ራም እያ ፀኒሓ ማለት እዩ። ኣብቲ HDD ኣይፀንሐትን ማለት እዩ። ኣብቲ HDD ኣይፀንሐትን። ነዚ ግን ኣነ ነዚ ክንመሃሮ ፀናሕና ግን ኣነ ሴቭ ስለ ዝገበርክዎ፣ ነዚ ሴቭ ስለ ዝገበርክዎ እንተ ደኣ ኣጥፊአዮ ማለት እዩ። እንተ ደኣ ኣጥፊአዮ ሽዑ ከም እንደገና ኮምፒውተር ምስ ጠፍአት ድማ፣ ኮምፒውተር ምስ ጠፍአት ድማ ኣብቲ ሴቭ ዝገበርክዎ ኣብኡ ክፀንሓኒ ይኽእል እዩ ማለት እዩ። ስለዚ CPU ሓንጎል ናይ ኮምፒውተር እዩ። ራም ከዓ ግዝያዊ ሜሞሪ ማለት እዩ። ሜሞሪ ኮይኑ ግን ግዝያዊ ሜሞሪ ማለት ከምዚ ክንሪኦ ፀናሕና ማለት እዩ። እዚ HDD ዝበሃል ወይ ከዓ SSD ዝበሃል ከዓ እንታይ ሜሞሪ ናይ ኮምፒውተር ማለት እዩ። እዚ ራም ዝበሃል ንእሽተይ ክኸውን ይኽእል እዩ። እዚ ግን ኣዝዩ ብዙሕ ንብረት ክሕዘልና ይኽእል እዩ። እዚ ራም ንብሎ ዘለና ኣብዚ ታሕቲ ማለት እዩ። ኣብዚ ውሑዳት እዮም ክሕዙልና ዝኽእሉ ማለት እዩ። ውሑዳት እዮም ክሕዙልና ዝኽእሉ። ስለ ዝኾነ ቅልጣፈ ከዓ ኣሎ ማለት እዩ። እንተ ደኣ ናህና ራም ውሑዳት ኮይኑ ከዓ እታ ኮምፒውተርና እውን ክትዝሕል ትኽእል እያ ማለት እዩ። ኣብ መወዳእታ ሳብስክራይብ ኣይንረስዕ። ኣዝየ ዘመስግን ክሳብ እዚኣ ሰዓት እዚኣ ስለ ዝተኸታተልኩም። ክሳብ እዚኣ ከዓ ኣብ ቀጻሊ ብኻልእ ትሕዝቶ ካብ ዝመፀኩም ከዓ ሰላም ቀኒ እዩ።